كرب سلام كما يتخونوا كما ياللهم بقولوا خا داغماي مصيناكم علنا حبشا اديوكيشن تاي وعالن تاي تباهلن تاي مصالو بزعبا ايكونومي داتا انا ريبورت خنقبر سو قطبانا بيمثل ازي ريبورت نايلوم عندو على بي فيدرالز ازي حوات نخلو تصلوي سبيشالي نظام I don't know نمن تايمو نخلو من نبابرخات تصولو انفستمنت نات كاز تصولو بيزنس نات كاز تصولو خطاس كليو ازي كابي فيدرالز ازي كاد ابز حلخه እዚ ናይ ደሞ ዓንቲ ሪፖርት ኣዝዩ ኣገዳሲ ውዕሉ ኮታስ ጽቡቕ እዩ ነይሩ ግን ናብቲ ሪፖርት ክንኣቲና ተስፋ ዘለዎ እዩ እውን እቲ ንጽበዮ ኩሉ ሻዕ ምስቲ ኢንተረስት ሬት ወይ ከዓ ምስቲ ወለድ ክሳብ ዝኾነ ሶ እንታይ ገይሮም ሶፋር ካብ በፅሕኩም ኣሎ ግን እንታይ መስል ጀሮም ፓወል እንታይ ገይሩ ክንርኢና ክሳብ ሰባት ተኣኻኽቦ ንስኻትኩም ከኣና ዝምልከቶ ሰብ ብዛዕባ እዚ ዝግደስ ሸር ክሳብ ትገብርዎ መሰጋገሪ ምስ በረኸት መለስ ክንዛናጋዕ ሓሳብ እዚኣ ካብ ቴዲ ዝምፃና ያና በረኸት መለስ ያንግ ጀነሬሽን መንእሰይ እንፍዕ ደራፋይ ምስኡ ንእሽተይ ሓሳብ ክንዛናጋዕ እሺ መሰጋገሪ alright حلم أزدكم زي مسل كدقم تمنين أبزانا قبل تفر لنا تخافينا ورفرز بلد اسمامو قزانا كندي تمني زينا كملس مرتبينا حبيبنا كنحمس كندي تمني حبيبنا رشتنا تمتمادي محاد كبيرنا مني تلتبو نقناي قديفو مني تلسناي نقاي نقيب يحواتي تمني كاخاخ بنا انت تدران نفيق عملنا تمني تبوغ وجع كتبو تمريسكم نبي سلم لتودي مسوفي خوفيلا يتكبيبنا يتينا مقلا تمني يحواتي تمني أمرنا أوي أوروبا أبدي كندا تحت إسرائيل تحت جدة أبي أبيزا أنا بافريكا سبلنا يبقى على بلنا وطاقمت كبير معدة سلامتا أبو عزو من بار كتفلي رتا أمر بيتنا بسجار زي قلو بيتي على بينا نقتدلو بقى تمني أمنا نجزي نقصو يتوصلنا من برنا كخرسو ومتمني برها وقوز لبنا سوتي كدسنس قبل دكزانا عجي تمني بزي كوترا مسناي باقي من كي تافرا مساتني تي تانقو باقي تخفضينا كل العين دي
تمني حج تمني تفض بالله بالملح عين الطول حول أوروبا عبد كندا تحت إسرائيل تحت جدة يا بيزا أنا بافريكا زي العلالنا يقطع لنا بيتا يبقى قرتي ما حدا سلامتا أبو عزو من بار يتفلي بيتا أمر بيتنا لسدار زي بلو بيتي على بينا تبدلو بقى تمني عملنا نجيزيا نقصو يتوصلنا من برنا كخلصو ومتمني برها وزلبنا ستي كدسنش قبل دكزانا عجي تمني بزي كوترا سناي باقي من يا تمني ثانك يو بري حقي تمني خدتها كتفلص عند تخيد مالتي anyway one day it's gonna be soon sooner than later سلام كمي تكونوا نقع داغماي دحان مصخنا حبشه education ናይ بحقي نابت ريبورت خناتينا حوات يا نايت مال فيديو فتيغما بزحت بزعبا ناي IRS نبرت ريبورت I guess نشتي صبقتي عليكم معي 10 دا اشي كونس كنا حاسبوا لينا خم نقبرنا حبشه education حصر زبل ريبورت اندا قبرنا خم نصعنا لكم كنفتنينا زينا لهم ግን ብዙሕ ኣርእስታት ስለ ዝተናኽፍ ከኖም ፀይና ገለገለ ሕቶታት ስለ ዝህልወኩም ከዓ ናብ ሕቶታትኩም ክንኣቲና ካልእ እቲ ናይ ዌልካም እቲ ናይ ኢሚግሬሽን ሕቶት ሓትሕዋት በቲ ቮይስ ሕጂ ዳርጋ ወዲእና ኢና ሓበሻ ኤዱኬሽን ኢልና ኢና ንግምት ትሰድለኹም ሓደ ዳርጋ ይድገም ይትሕቶ ሶ ብዝተኻእለ መጠን ላይፍ ክንኣቱ ከለና እንተ ዘይበሪህልኩም ሕጂ ሎም ዓንቲ ዋላ ፀሓፍዎ ናይ ዌልካም ኮርተሊኩም ክንምለሶ ኢና መወዳእታ ማለት እዩ ካብ ሕጂ ናብቲ ፌስቡክ ወይ ካብቲ መሰንጀር ተሲሰርኩም ፅቡቅ እዩ ደስ ይብለና ዓና ላይፍ ክንወፅእ ከለና ግን ካብ ያ ክንምልሶ ኢና ንምንታይ እየ ዝብል ዘለኹ ሕጂ ኦልሬዲ ከይድና ኢና እዊሕ ወሲድናሉ ኢና አይ ሆፕ ተስፋታት እዩ ዘለና ሕጂ ሪስፖንድ ዝግብር ተስፋታት ኣለና ክንፅበ ኢና ቀዳማይ መን ተዓዊቱ እንታይ ይመስል እቲ ፕሮሰስ ናበይ ከይዱ እውን ናብኡ ስፍሕ ዝበለ ናብ ምምፃእ ተስፋታት ኣሎ ንስኹም መፂና ድሓን ሕጂ ግን አንተ ዘይሰረድኩም ሓሽ ኣብቲ ቪድዮታት ኣሎ ከምኡ እንትሕር ኮይኑ እንድሕር ሪሊ ከቢድኩም ግን ላይፍ ኩሉ ሻዕ ንወፂና ኣብቲ ላይፍ ንወፅ ኣለኻ ምፅእ ኢልኩም ፅሕፍ ኣቢልኩም ተሰዲድኩምላ ክንምልሶ ኢና ማለት እዩ ታንክ ዩ ኢንጆይ ጌርና ኢና ሶ ብምቕፃል ጀሮም ፓወል ወይ ከዓ ፌደራልስ እንታይ ገይሩ ሎማዓንቲ ማለት ተፀበና እዩ ገይሩ ሎማዓንቲ መጀመርያ እቲ ሬት ሃክ ወይ ከዓ ወለድ ምውሳኽ ከም ዘይውስኹ ዳርጋ ሳልሳይ ርእሶ ሰለስተ ግዜ ኾን ብዝተኸታተሊ ኣብዚ ሓለፈ ኣይወሰኹን ሕጂ ከዓ ራብዓይ ከዓ ተፀቢናዮ ራብዓይ ሕጂ እኳ ከም ዘይወስኹ ሹር ኢና ነርና ግን እስኪ እንታይ ክብል እዩ መዓስ ክንቆርፅ ኢና ወይ ከዓ መዓስ ክንቅንሰሉ ክብሉ እዮም ዝብል ቃላት ኢና ተፀቢና ጀሮም ፓወል ፅቡቅ ዘረባ እዩ ዛረበካኒ እንታይ እዩ ነቲ ኢኮኖሚ እንድሕር ካት ክንገብር ኢና ኢንተረስት ሬት ሕጂ ካብ ወርሒ 3 ተልዩካ ማርኬት ስታክ ማርኬት ገነ ቢ ባም it's going to be the moon ማለት እዩ ሶ ፅቡቅ መልሲ ክምልሰልና ኣይተፀበናየን እቲ ዝገበሮ እቲ ዝወዓሎ ሙሉ መዓልቲ ክንሰምዖ ኢና ውዒልና ትናቱ ሪፖርት ንስ እዩ ስለዚ ግን ብዙሕ ነገር ኣምሊቑሎ ማለት እዩ ገለገለ ካብቲ ሪፖርት ዘውፅኦ ቃላት ኣሎ ካልኣይ ነገር ኢንፍሌሽን ኣብ ትሕቲ ቁፅፅር ወይ ከዓ እቲ ዘቕባበይ ኣብ ትሕቲ ቁፅፅር ከም ዘሎ ገሊፆም ኣለው ካልእ እውን ኣብ ወርሒ 3 ኣይንቆርፅ ኢና ሕጂ ምቁራፅ ክዛረቡ ጀሚሮም no rate cut مالتيا تا اين قرصنا بتግርኛ مش كفئتي اوكي دحان اين قرصنا خبل جمير هجب زحلفه كنوسخينا እንዳበለ ይበጽ ህጅ ግን እንታይ ሉ ታ ክንውስኺና ጠቅላላ ኮምፕሊት ልጠፊያ ካብቲ ስቴትመንት እንታይ ዳ አይክን ቆርጽኒና እጅራ ህጅብ ዝመጽ አይክን ቆርጽና ህጅ እንታይ ነገራት ሽፍት ገይሩ ጣጣው አቢሎም ሓደ ሳልሳይ ስቴጅ ኢና በጽሕና ዘለና ህጅ መጀመሪያ ሃይ ይኸዱ ነሮም ድሕሪኡ ናብ 0.25 ወሪዶም
ሕጂ ራብዓይካ ናብ ስቶፕ ገይሮም ኣለዉ ሕጂ ሓሙሻይ እንታይ እዩ ናብ መዓስ ቅርፂ እዮም ክምለስ ስለዚ በቲ ኮይኑ በቲ ናብ ለውጢ ኢኮኖሚ ኢና ክንርኢ ኣሕዋት እዚ ክብል ከለኹ ግን እንታይ ኢሉ ሎማ ዓንቲ ሕጂ ኢንፍሌሽን ወይ ከዓ ዝቕባበ ኣብ ትሕቲ ቁፅፅርና እንዳእተና እቲ ናይ ኢምፕሎይመንት ወይ ከዓ ናይ ሰራሕተኛ ከዓ ደሓን ኣሎ ኢሉ ሕጂ ቁርብቲ ናይ ሰራሕተኛ ስቃይ ገርና ኣሎ ገለ ሪፖርቱን ከሪኦ ሎማ ዓንቲ ማለት እዩ ስፔሻሊ እዞም ኣብ ቴክ ትሰርሑ ላይክ ኢንጂነሪንግ ካልእ ካልእ ትሰርሑ kind of concern ከሪኦኩም ሪፖርት ኣለና so make sure እቲ ኣብኡ ዝሰርሑ ቴክኒካሊ ኣብ ቴክ ትሰርሑ ቁርብ ምስ ስራሕኩም ነገራት ክትዛመዱ ክትክእሉ ኣለኩም kind of lay off ኣሎ ሕጂ ምስጓ ካብ ሰራሕተኛ እቲ ሲዝናሊ ወር ሓደ ከም ዝንፈልጦ ወር ሓደ ወር ክልተ እቲ ቢዝነስ ኣብ ኣይገብር ንኩልና ንፈልጦ ኢና በሪ በቃ ደቂስካ ኢኻ ትውዕል እቲ ወር ሓደ ወር ክልተ ግን እንታይ እዩ ኮይኑ ዘሎ እንተልኩምኒ ሕጂ ሎም ዓመት ንኣብነት ብዙሕ ስኖው ኣይንርእን ዘለና እቲ ስኖው ዘለዎ ኤርያታት ማለት እዩ እቲ ወዘር ተቐይሩ ኣሎ ግን ማዕረ ክንድኡ ስሎው ክኸውን ኣይነበሮን ዳርጋ ትርኢና ኣለና ዋላ ኣብቲ ኣብ ቢዝነስ ንውዕል ሰባት እውን ርኢና ኣለና ዓብይ ለውጢ ተራእዩ ኣሎ ንምንታይ ዝብለኩም ዘለኹ ሕጂ እዚ ቀኒሱ ኣሎ ላይክ ቀኒሱ ኣሎ ናይ ብሓቂ ቀኒሱ ኣሎ እቲ ስራሕ ትሰርሖ ሲ ቀኒሱ ኣሎ ሕጂ ለውጢ ተራእዩ ኣሎ ሕጂ እንታይ እዩ እዚ ኔቸር እዩ ኩሉ ሻዕ ፌደራልስ እንታይ እዮም ዝገብሩ ነቲ ማርኬት ክዕርይዎ ዝሰርሕዎ ነበሩ ክልተ ነገር ኢልና ወለድ ይውስኹ ነይሮም እንደገና ከዓ ገንዘብ የውፅኡ ነይሮም ኢልና ኢና ዳርጋ ክልቲአን ጠጠው ኢለን እየን ሕጂ እሱ ዝገበርዎ ስቃይ ሕጂ ኢና ክንሪኦ ኣብዚ ዓመት እዚ ሕጂ ክንሪኦ እንድሕር ኮይና ከዓ ብልክዕ ርኢና ኣለና ማለት እዩ እዚ ክንሪኦ ከለና ግን ናብቲ ባንክራፕት ናብቲ ረሴሽን ናብቲ ውድቀት ማርኬት ክወስደና እዩ ንዝብል ሕቶ ኣይመስለንን ምክንያቱ እቲ ዓዲ ውዕል ሰራሕተኛ ወይ ከዓ አንኤምፕሎይመንት ዓርቢ ክመፅእ ብዝያዳ ሪፖርት ናቶም ኣለኒ እምበር እዚዩ ስትሮንግ ኣሎ ስቲል ዋላ ሌይ ኦፍ እንተሃለወሲ ግን ስቲል ስትሮንግ ኢና ዘለና 3.8% እዩ ዘሎ ማለት ሕጂ ክመፅእ ዶ ያ ክመፅእ ይኽእል እንታይ ከዓ ነዚኣ ኣብ ብሎክ ክትገብራ ይመስልኩም ግዜ ምርጫ ኢና ዘለና ኣሕዋት ስለዚ ኣነ ዶ ክሳብ ዝኾነ ዋላ እንተመፀውን ብሎክ ገብርዎም the numbers ኩሉ ሻዕ ዲሞክራሲ ካልእ ኣሎ እንዲ እዚ ብሎክ ገብርዎም ኣይክመፅእን እዩ ዋላ ሹር ኮይነ ክዛረብ ተዘይለለኹ ኣይክመፅእን እዩ እንድሕር ክመፅእ ሪኦም ናይ ግድን ክጎይኦም ጃምፕ ክገብርኦም ነቲ ሬት ነቲ ኢንተረስት ሃገሮሞ ዘለዉ ንዑ ክቆርፅዎ ክጎይኦም ካልኣይ ነገር ማርኬት ገንዘብ ከዓ ፋንድ ክገብርኦም ዳሰብ ነታ ረስሽን ምክንያቱ እንታይ እዮም ገብርዎ ዘለዉ ሕጂ እቶም ዘለዉ ኣብ መሪሕነት ዲሞክራቲክ ኣለዉ ሕጂ ምስ ክረአ የብሎምን ኣብ ኣናሲ ረስሽን ክረአ የብሎን እዮም ዝብሉ ዘለዉ ክብሉ እዮም ደን ኔክስት ይር ከዓ እቶም ዝምረፁ ክንሪኦም ኢና ሪፓብሊካን ዲሞክራቲክ ከዓ ሽዑ ንሳቶም ከዓ ናበይ ክብልዋ እዮም እታ መርኬት ማለት እዩ ሶ እስታት እዩ ሓፈሻ ግን ናብቲ ናይ ሎሚ ክንኣቱ ከምቲ ልሙድ ሸር ክንገብር ኢና እቲ ፀብፃባት እንታይ ነይሩ ተስፋታት መዓስ ኣለና ነዚ ኩሉ ዋላ ናይ ስራሕ ነዚ ኩሉ ክንሪኦ ኢና ማለት እዩ ግን እንግላድ ያ በዚኣ ጀሚርና ክንጀ ፌድ ወይ ከዓ ጀሮም ፓውል ሰይሲ ኣብ ማርች ሲ ኣለና ካልእ ኣኼባ ኣሎ ማርች ማለት እዩ ኣብ ማርች most likely not like you know rate cuts not likely ኢሉ ዘሎ ሕጂ ዋላ ንባዕሉስ not likely ክብል ከሎም ኣይንቆርፅ ኢና ክንውስኽ ኢና ንሓስብ ዘለና ክብል ከሎ ፍልል ኣለዎ ቃል ንባዕሉ መሰረት ኣለዎ ሕጂ ኣብ ወርሒ ሰለስተ ኣይክቆርፁን እዮም ክቆርፁ ይኽእሉ ዶ ንዝብል ሕቶ ብዚኣ yes maybe yes ምክንያቱ ሓደ መጀመርያ ሪፖርት ክልተ ነገር ይፅብዎ CPI ወይ ከዓ consumer price index ከም ወይ ዝበልና እቲ ኢንፍሌሽን ዝቕባበ ክሳብ ወርሒ ሰለስተ ዘሎ ዕለት 20 ክልተ ግዜ ሪፖርት ኣለና ሓደ ናይ ሰራሕተኛ ከዓ ወይ ከዓ ጆብ ኢምፕሎይመንት ከዓ ናይ አንኤምፕሎይመንት ከዓ ክልተ ግዜ ሪፖርት ኣለና ሕጂ እዚ ክልቲኡ እንታይ ዓይነት ውፅኢት ንረክብ እዚ እንድሕር ኣዝዩ ሕማቕ ውፅኢት ኮይኑ ወርሒ ሰለስተ ቆርፁ ይኽእሉ እዮም ሓደ ምናልባት ካልኣይ ነጥቢ ከዓ ሎሚ ዝረኣናያ ባንክ ኦፍ ለሚሸር ዲስ ባንክ ኦፍ ኒውዮርክ ሲዳ ካብተን ዓበይቲ ባንኪ እያ ባንክ ኦፍ ናይ ኒውዮርክ ኮሚኒቲ ማለት እዩ like yes a bank of community ናይ sorry Newark Community Bank ናይ በሓፂሩ እታ ባንክ ናብ ራእይዋ 37% ዳውን ኮይኑ እንተኣሽማ እቲ ስታክ ናታ so ዓብይ ነገር እዚ ኣብቲ ሪፖርት let me tell you this ኣብዚ ፌደራልስ ኣብዚ ነይርዎም ቅድሚ ሕጂ ናይ ባንኪ ሳቀያ ከም ዘለዋ ዝብል ነይሩ ኣውፅኦም ኣሎም ታፅሕፍቲ ንሳ ምክንያቱ he don't want mention ክገልፃ ኣይደለየን ምክንያቱ ባንኪ ተሃስዩ ከም ዘሎ ይፈልጥ ኣሎ ማለት እዩ ባንኪ እንድሕር ተሃሲ ኮይኑ እዚ ሞር እንድሕር ተሃሲ ከዓ ኣማራፂ ይብሎምን ከዓ ክጎይኦም ክቆርፁ ማለት እዩ ስቲል ኣሎ እቲ ፋንድ ዝገበርዎ ገንዘብ ፕሪንት ዝገብርዎ ዝህቦም ኣለዉ ግን ኣይመስለኒ ሕጂ ስጠጠው ኢሉ ንምንታይ ዝብ ዘለኹ ዝመስልኩም እቲ ንዕኦም ክራውድድ ዝገብሮም ባንኪ እንድሕር ከምኡ ገይረ ንሳቀያ ኣለዋ ሓንቲ ካብተን ዓበይቲ ባንኪ እያ ማለት እዩ እንድሕር ባንኪ ይሳቀላ ንብል ኣለና ብዙሓት ሰራሕተኛት ከዓ ሌይ ኦፍ ይበሃሉ ኣለዉ እንድሕር እንዳበልና ንኸይድ ኮይና ኣብዚ 40 መዓልቲ ክሳብ ማርች ናይ 50 መዓልቲ ክሳብ ማርች 20 ዘሎ እንድሕር ኮይና ያ ክግደዱ ይኽእሉ እዮም ነቲ ሬት ክቆርፅዎ ማለት እዩ
so ጽቡቕ ብጣዕሚ ጽቡቕ ሳይን ኣይኮነን ነቲ ማርኬት ጽቡቕ ሳይን ኣይኮነን ንዕኦምን ጽቡቕ ሳይን ኣይኮነን እንታይ እዩ ዘለኹ ናብቲ ድላይ ማርኬት ደልዮ ናብ ምቑራጽ ክኸዱ እዮም that's why stock market ሎማዓንቲ ስለምንታይ ሬድ ኮይኑ ምክንያቱ ስታክ ማርኬት ምስ ካልእ ቁጠባዊ ነገር ናይ ባንኪ ናይ ካልእ ምውዳቕ እንድሕር ትርእላ ኮይና ስታክ ማርኬት ገለ ነገር ክብል ጅሮም ፓወል ካብ ወርሒ ሰለስተ ሲ like ክንሓስበሉ ኢና ዋላ ዝብል ቃላት ክዛረብ እዩ ዝዓይነቱ ተስፋ ገይሩ ግን ቀይሕ ኣሎ ስለምንታይ እቲ በቲ ዘረብኡ ማለት so እዚ ግን just temporary እቲ ጅሎም ዓንት ቀይሕ ኮይኑ ዘሎ ሕዋት temporary it's to me ሓደ ንኣብነት ኣብ በዓል ተስላ ሓደ ግዜ ንኢንቨስት ምግባር ማለት ዝበለፀ ግዜ ናይ ኢንቨስትመንት ናብ በዓል ተስላ ምጽ ዘሎ ሕጂ it's the best time to invest ማለት ገንዘብ ተለካ ኮይኑሲ it's good time to invest that's all the financial advice ክትወስድላ አይደልኒ I'm just lecturing ሕጂ ዘላተ በዓል ተስላ 190 ገለን 180 ገለን ተልያ it's good time to invest ምክንያቱ ናይ ባዕሉ ናይ ኤለን ማስክን እቲ ደሞዙ ክሊኦም ኣለው ዲሞክራቲክ ሪቮልቭ ገይሮም ኣለው ሶ ከባቢ 55 ቢሊዮን ንምንታይ እዩ እቲ ነቶም ሼር ሆልደርስ ነቶም ኢንቨስተርስ ክሊር ኣይኮነን ዝገብሮ ዘለኻ ዛ ዓይነቱ so they trying to block him so እዚ ከዓ ዘሎ እዩ just part of the life ሕጂ ንሱን ጽልዋ ገይሩሉ ብሓፈሻ ከዓ እቲ ናይ ሳፕላይ ወይ ናይ ነገራት ናይ ምምጻእ ከዓ ንተስላ ሃሲዋ ከም ዘሎ እቲ ዓበይቲ መካይን ከዓ ናይ ምሻጡን ሃሲዋ ከም ዘሎ ጽቡቕ ግን ንሰብ ኢንቨስት ንክንገብር መንገድ ንዝደሊ ተስላ መንገድ ተኸፊቱሎ ማለት ሶ እዚ ሁሉ ኣብ ወርሒ ሰለስተ ዝብልዎ ዘለዉ ኣይንቆርፅና ዝብል they might come ማለት ሓደ ኦፕን ቦታ እዩ ዘሎ ስለዚ ክመፁ ይኽእሉ እዮም ዝብል ሕቶ እዩ ዘሎ ማለት ሶ ብዙሕ ነገራት እዮም ኣልዮም ሶ S&P ንባዕሉ it's not quite ready to cut it's not really quite ready to cut የሚሎም ሶ ማርኬትና ናብ let me go with this CME ድሕር ከና እቲ CME ድሕሪ እንታይ ዘንብቦ ዘሎ እንተልና እንታይ ይኽመጽእ ናበይ ይኽመጽእ ራእዮ እንታይ ኢና ንጽበ ዘለና ሕጂ ኦሬዲ ሎማ ዓንቲ ሓሊፋ እንድያ እዚኣ ነይራ ማለት እዩ ማርች 20 ድሕሪ 20 መዓልቲ ኢና ክርየና ሶሪ ድሕሪ 28 ፕላስ 20 ሓሰብዋ 28 ፕላስ 20 ማለት ድሕሪ 50 ገለ መዓልቲ whatever it is ራእዮ still በጣሎም እዚ በላ ጥራይ እዚ 61.3% ኣሎ ዛ ሜነስ ኣይ ክቆርጹን እዮም ኣይ ካታይ ክገብሩን እዮም ዘይኮነ ራይ 61% ናብዚ መጽ ያላ think that ማርች ሲ ኣወርሕ ሰለስተ ሲ ንኽቁረጽ ያ ማርኬት ኣንቢባቶ ዘላ think that ከምዚ ኣይነበረትን currently 5.25 ሳብ 5.50 ነይሩ እዚ 5.25 ቢፒ ማለት ወይ ከዓ 5.50 ቢፒ ማለት 5.25 ወይ ከዓ 5.5 ማለት ሕጂ ማርኬትና ሶፋር ኣንቢባቶ ዘላ ሎማ ዓንቲ ኣብ ሜይ okay March let me back March sorry what am March ወረታ ከምታይ ትቆርጽ ያ ኣብ ማርች ከምዘይ ቆርጽ ያ ማለት ማኣስም ፉል ክቆርጹ ማርኬትና ኣንቢቦ ዘሎ ግን ኣብ ሜይ ሓደ ስለዚ እንታይ ኢና ዘለና መስሪክ ካብ 10 መዓልቲ እንደ ናይ 40 መዓልቲ ፍልሊና ዘለና ካብ ማርች ክሳብ ሜይ ሓደ ሲ ናይ 40 ሓደ መዓልቲ ፍልሊና ዘለና ኣብ ውሽጢ ኣብ ማርች ኣይንቆርጽና እንተይሎም ኣብ ሜይ ክቆርጽ እዮም ናይ 40 መዓልቲ ግን ማርኬትና ሶፋር ሃይ ኮይን እዚ 50 ገለ ነይሩ ዳርጋሲ 61% ፕላስ 31% ተልኩም ራእዮ ደምሮ እዚ ቴስ አንክልተን ከም ኢትሲ almost ናይ ምቁራጽ ክሳብ 0.50 ማለት this is the big news እዚ ነዘም ገልኢኩም ብጣዕሚ ብዛዕባ እዚ ኮንሰፕት ዘይፈለጥኩም ወይ ነው ሕምሳይ ዘይከድኩም ቦሪንግ ሆነ ይኽእል እዚ ግን ናይ ብሓቂ ጽቡቕ እዩ ንምንታይ መስልኩም ወለድ ማዕረኹን ደይ ለውጥኩም ዘሎ እዚኣ ወለድ እዚኣ ምቁራጽ እንተጀሚሮም እዛ ሬት ናይ ሞርጌጅ let me see one thing sorry I got to shift this okay እዚኣ ናይ ሞርጌጅ ሬት ሪዋን ለኹም እዚኣ እዚን ጀነራል ማለት እዚኣ ለውጥ ኸተርያ እንድሕር ክቆርጹ ጀሚሮም እዚ ቢግ ድሮፕ ክገብር እዩ ስለዚ ንስኻ ኣብዚ ሰዓት እዚ ንሓንቲ ገዛ ክትገዛ ወይ ሓደ ሎን ክትምጽእ 6 ነጥብ ገለ ምስ ሃይ ከማን እዚ ከማን ሬትካ ብጣዕሚ ናትካ ክሬዲት ስኮር ከማን ሃይ ክኾን ኣሎ ነዛ 6.7 ንኽትረኽባሲ ናትካ ክሬዲት ስኮር ልዕሊ 740 او ልዕሊ 720 ኣከባቢ ክኾን ኣሎ ነዚኣ ንኽትረኽባ ስለዚ ምቁራጽ እንተጀሚሮም ዋላ 0.25 ዋላ እንተቆሪጾም this is going to be a big drop so far ካብ 6.5 እቲ ጽቡቕ እዩ ዘሎ strong positive ዘሎ ኮረድ መሃኑ ጽባሕ ፍሉጥ እዩ ሰነበይና ዝብላ ሕጂ
موسخ زي كونه معاس لو مره يقنسو زاور حزي على يقنسو ولا تمص ور حدا يقنسو إنا جميرنا زلنا سلازي it's time to بقى it's time to ناي بعل خولقي وسان ክትውስን ዘለካ ግዜ ኢና በፅሕና ዘለና ወያ ደስ በላ ኣብዚ መንጎ ከም ዝሪኦ ዘለና unemployment ካልእ ሬት ሃይ ክኸውን ይኽእል እንዲ ዓርበያ maybe ሃይ ክኸውን ይኽእል it doesn't matter they will correct it correction ክገብሩ እዮም ንዑ ምክንያት ዘይነውት በቲ ዝገበርዎ ሃሰያ ዝኾነ ነገር ፊድባክ ከም ዘሎ ማለት ኮሬክት ክገብርዎ سنسخ أنت يا خابزي استاك إنفستر ها hey what are you doing مالتي جنزب كخفتي له بنك خفتي خبز له ولا سابزي خطوة فرز لك كام مالتي سنعت كهجي بس نسرعات ولا داون انت خوني ولا انت مس داونون أجمع زبالة يكونن مالتي it's just nature it's normally جزء عند حركة زي كاسي داون كوين إن الماركت تأخذ ترى نسخ عمل لك هذه أبدا سعزي أخذ جزء نتا مورجج كتكفل بزاز لا تا yes ندهر عامن تلقى بزا مورجج بزا زلا خيا ساعات كتكفل ندهر تدخل كونك ولا داون انت خونه تبالي نايت كذا اب اني داون زلا يحوا لان كتملس انا ابل علي ما اسي انت كان اذا انترست مقراط مس جمرو demand is going to be high بتعني high خوني let me show you this I don't know شجره هلهم بر look this احوات ناي house indexي لابنت ناي حلفه 5.4 increase غير هاوسي عبد حلفه قلت 2023 مالت look this حمش انا شو عتتصبيهم جن 5.4 this is a big increase oh yeah crasher الله يودق الله خمزي خير الله no we don't see that like overall in the whole USA لعلي حمش انا تربعته appreciate غير له وكبالي increase غير له نحن جنرال كالكوليت غيرنا نوصل خلنا كمان 4% اكبابينا الا نخيط مالتي لازم تعرف مثلا مستي supply and inventory ዝበሃል ወይ ከዓ ኣብኡ ንብረት ብብዝሕ ዘይምህላው ብዙሕ ደማንድ ጠለብ ከዓ ገዛእቲ ስለ ዘለዉ እዚ ማርኬት እዚ ዘይክቕየር ይኽእል ካልእ ሎሚ ኢንተረስት ወይ ከዓ ትወለድ ምቑራፅ ምስ ጀመሩ ከዓ እቲ ሎቕሚ ከምቲ ቀደም ብዙሓት ሃብታማት ኣብ ስታክ ኣብ ገለ እዮም ነይሮም ዘቢለናራት ሕጂ ግን ነቲ ሪል እስቴት ሲፈትዮሞ ጥቕሙ ፈሊጦሞ ሰናኡ ክጎይኦም ኩሎም እሱ ጥራይ ኣይኮነ ሓደ ኮመንት ንፍዕ ፅሒፍ ለይ ሓደ ሰብ ስንታይ ኣቢቤ እዚ ኣነ ኣብ ንሰርሐሉ ዘለኹ ስራሕ ሲ ከውፁ ካይደልዩ ነቲ ከባቢ ንዑ ንዓኻ ፀጢሎም ኣውፂኦም ሃይ ራይዝስ ገይሮም ክሰርሕዎ ንምንታይ እንተልካ ንምክንያቱ ገዛ ምግዛእ ዘይንውት ዝኾነ ሰብ ኣፎርድ ክገብሮ ኣይክእልን እዩ ንመፃኢ 2-3 years from now ገዛ ዘይክንገዝእ ንኽእልና ስለዚ ኣብ ክራይ ክንነብር ኢና ማለት እቶም ሃብታማት እቶም ቢለነራት ከምኡ ገይሮም ኣፅዮም ድሕር ሃይ ገይሮሞ ሶ ቦታ ዘይብልና ንሕና ክንተርፍ ንኽእል ኢና መንግስቲ ሓንቲ ይሕግዘካ ነብዚ መንግስቲ እንታይ ክገብር ዝኽእል ለዚ መሲሉካ ገዛ ናይ ባዕሉ ክሰርሕ ኣሎ ሕጂ መንግስታት ዝሰርሐ ኣሎ ገዛ ናይ ባዕሉ ሰሪሖም ኣብኡ ክንብሩካ እዮም ሎው ኢንካም ትኾንካ that's all you gonna be your life ማለት or our life ህይወትና እዚ ናብዚ ዘምርሕ ዘሎ ሕጂ ንኸዶ ዘለና ምክንያቱ ኦፎር ንኽትገብሮ ነቲ ገዛ ብዙሕ ኣታዊ ክህልወካ ኣሎ ሰብኣይካን ሰበይትኻን ሰሪሕካ ናትካ ካልእ ደብት ዘይብልካ ገለገለ ናብ ከምኡ እንዳተረረ እዩ ዝኸይድ ዘሎ ንምንታይ ኣዝያ ሓደ እቲ ዋጋታት ወሲኽ እዩ ካብ ተዓፃፀፊ ንላዕሊ ወሲኽ እዩ ሓደ ካልኣይ ነገርካ ኢንቨስተርስ ወይ ከዓ ሃብታማት ወይ ከዓ ቢሊዮነራት ስለዝኣትዎ ነቲ ማርኬት ናይ ውድድር ገይሮሞ ልክዕ ኣብዚ 7 ዓመት 6 ዓመት እዮም ኢንቨስተርስ ኣትዎ ዘሎ ኢንቨስተርስ ቀደም ኣበይ ነይሮም ኣብ ስታክ ማርኬት ጥራሕ ነይሮም ሕጂ ግን ኣትዮም ነዚ ጠቕሙ ፈሊጦሞ ሎው ኢንተረስት ይገዝዋ የካሪዋ ዋላ 300 ቅርሺ ይርከቡላ ካብ ሓንቲ ገዛ ዳሰግድ ማኒ ምክንያቱ ንስኻ 5% 6% 7% ድሕር ቫሊ እንዳወሰኸ ይኸይድ ኮይኑ ፕሮፊት ኣሎ ምክንያቱ ካብ ረንት ዝረኽቦን ካብ ኣፕሪሺየት ዝረኽቦን ኣብ ስታክ ዝረኽቦን ኣብታ መሬት ትሕሾም ሶ እዚኣ ድሓን ክንምለሳ ኢና ዘነጥምጥያ so most probably ማርች ኣይቆርፅና ኢልና so ማይ ግን ኣብ ወርሒ 5 ግን ኣብ ዕለት ሓደ ያሳኻ ፀገም ዝበሃል ኣይከነን መወዳእታ ወርሒ 4 ዋላ ክንዳ ንኽእልና so 61 ክቆርፅዮም ለና ኣሎ እንደገና 31 ነጥቢ 3 ናብዚ 0.25 ቆርፅዮም ስለዚ እዚአን ክልቲአን ተደሚርኩሞን most probably ልዕሊ ዓቐን ምቑራፅ እዩ ዘሎ በቃ for sure ማለት እዩ ከምታ ዘለዋ ኬፕ ክንገብራ ኢና ንዝብል ግን 7.7 that's good ناتو زي أنت تجميرا أتازر أنا يا ناي ريت داون كتكونيا أوكي so
كم زملنا بانك كرايسيس قرب نرئ لنا so let's kill in that ناي نيويورك كوميونيتي مالت ازي قرب بشكو قبرا مخلي so فيرس ازي اتات حفتنا لهم عندهم ام بي انا بزح عنتهم صوتت ግን ብዙሕ ነገራት ካብዚ ኣልዮም ኣለው ብዙሕ ተኣሊሎ ኣብዚ መጽእ ግን ናቶም እቲ ፕሪዲክሽንስ ዝበሃል ኣሎ ንሱ ከውፅኦ ማለት ያ ካልእ እዚኣ ንህለኩም ቴክ ትሰርሑ ራይዋ ሌይ ኦፍ ሲ ማለት ኦልሬዲ ኣብ መይ ኣብ ወርሒ 5 ከባቢ 56 ነይሩ ኣብ ወርሒ 5 2023 ማለት እጂ ግን ኣብ ጥሪ ዝሓለፈ ሕጂ ከዓ ራይዋ ሶፋር ኣብ ጥሪ ከባቢ 43,719 so very danger ብዙሕ ሌይ ኦፍ ቢግ ነገር እዩ ዝኸይ ዘሎ ሕዋት ስለዚ እቲ ሌይ ኦፍ ዝበሃል ካብ ስራሕ ምስጓግ ይዓብሎ ይዓቢ ክሳብ ዝሃለወ ሓደገኛ እዩ ምክንያቱ ትፅበየ ኢኻ ይደልይዎ እዮም እዚ ንፅበየ ኢና ነርና ግን ስፔሻል እዚ ናይ ቴክ ጥራሕ ዝብ ዘለኹ ማለት so ናብቲ ሪፖርት ክመፅእ ንኣብነት ናይ ሎማዓንቲ ሪፖርት ነበረ ናብ ናይ ሎማዓንቲ ክሪአ ADP ኢምፕሎይመንት ማለት እዚ ፕራይቬት ካምፓኒ ክሳብ 150,000 ሰባት ይኾኑ ክቆፀሩ ተሓሲቡ ነይሩ ኣብ ጥሪ ኣብዛ ሓለፈት ኣብዛ ወርሒ እዚኣ ግን 107,000 ጥራሕ ሰባት ተቆፂሮም that's a big jump ስለዚ ዓብይ ድሮፕ ገይሩ ሕዋት ራእዮ ከባቢ 43,000 ትፅቢታት ዝነበረ ማርኬት ክሳብ ክቆፅሩ እዮም ሰራሕተኛ ዝነበረ እስ ናብ 107 ወሪዱ ስለዚ እዚ ፕራይቬት ካምፓኒ ዳ ይኹና እምበር ዓብይ ሻቅለት ነቲ ማርኬት እዚ ንባዕሉ እቲ ናይ ኤምፕሎይመንት ኮስት ኦፍ ኢንዴክስ ንባዕሉ 1.0 ነበረ ናብ 0.9 ማለት እዩ እዚ ኮታስ ፅቡቅ ነገር ኣይኮነን ብዝያዳ ፍራይዴይ እዚኣ ህልኩም ፍራይዴይ ክንሪኣ ኢና ፅባሕ እንታይ ኣክመፅእ ዓርቢ ማለት እዩ እዛ ቁፅሪ እዚኣ ክንሪኣ ኢና እዚኣ እንድሕር ትፅቢቶም ንኣብነት 3.8 ኣሎ ኦኬ ካብ 3.8 ዝያዳ ንላዕሊ እንድሕር ኮይኑ that is dangerous ማለት ዳንጀር ክብል ከለኹ ንፌደራል ከጓዮም ይኽእል እዩ ንክቆርፁ ኣብ ወርሒ 3 እውን ሓደ ማርኬት ካዕንቆፎም ካይወድቆም ረሲሽን ካይረአዮም ክጎይ ይኽእል እዮም እዚ ናብ ዳውን ገፁ እንተመፅዩ ናብ ትሕቲ 3.8 ገፅ እንተመፅያ ከዓ maybe ወርሒ 5 ክቆርፁ ይኽእል እዮም ስትሮንግ እንድሕር አንኤምፕሎይመንት ኣልዩ so most probably እዚ change ከምዚ እዚ ዳታ እዚ ሽዑ ክንሪአና ለሓን ሓደ ብሓደ ዓርቢ ካልእ construction spending ዝብል እዚ ንህለኩም 0.4 ኣብዚ ፅባሕ ዝመፅእ ድሓን we don't need it ተቐንዲ እዚ ኣነለኩም job opening so far ራዮ ሰራሕተኛታት ክፉት ካምፓኒ ዘሎ ንስራሕ ዝኸውን ማለት እዩ 8.8 ሚሊዮን ትፅቢት ነበረ ግን 9.0 ሚሊዮን እዚኣ ሃፒ ይኮነን ምክንያቱ በዚሓ ዘቆፅር እዚኣ ክሳብ ክንዲ ዝኸውን ሲ ክፉት ኣሎ ስራሕ ሲ ክሳብ ክንዲ ዝኸውን ሲ ሰብ ይደልዮም ሰራሕተኛ so ገለ ካምፓኒ ላይ ኦፍ ብብዝሕ ይገብር ኣለዋ ገለ ካምፓኒ ከዓ ብዙሕ ኦፐኒንግ ስራሕ ይኸፍት ኣለዋ so very much ንሱ እዩ ዘሎ እቲ ናተይ ሒዘየ ዝመፃኹ እቲ ክሪአ ኢና እቲ ዳታ እንታይ ይመስል እዚ ሌይ ኦፍ ኣሎ ፌድስ ንህለው let's go back to market what looks like let me go with this CN okay let's back this ኩሉ ሬድ ኣሎ እዚ ሕዋት እዚ ግን ቴምፖራሪ ሬድ ፀገም ዝበሃል ኣይኮነን እዚ ገነ ቢ ምክንያቱ እንታይ ኢሉ ማርች ኣይንቆርፅን ምባሉ ተቃል ንባዕላ ዓባይ ኣነ እዚ ነዚ ማርኬት ማለት ፅልዋ ክትምፃሉ ትኽእል እያ ቦንድ ስታይ መስል ራይዎ ቦንድ ናውን ዳውን ኣሎ እዚ 10 year bond እዚኣ ኸ ኣንፃር ምስታ ሬት ትኸይድ እያ እዚኣ እንድሕር ወሲኻ እዚኣ እንድሕር ወሲኻ ግሪን እንዳኾነ እንድሕር ኮይና እታ ሬት ከዓ እንታይ ትኸውን በቃ ምስኣ ትውስኽ ስለዚ እዚኣ ዳውን ምዃና እታ ሬቱ ዳውን ክትኮን እያ ማለት ሆፕሊ ንሱ እዩ ተስፋ ዘለና so it's a very much ፅቡቅ ሪፖርት ክንብል ንኽእል ኢና ላይ ሎማዓንቲ እንታይ እዩ ነቲ ማርኬት ሪኦም ኣለው ፈሊጦም ኣለው ንዓና ግን ዝኾነ ፖዚቲቭ ዘረባ ጥራሕ እዮም ክዛረቡና ዘይደለዩ ምክንያቱ ተዛሪቦም ኩሉ ግሪን ክኸውን ነገራት ክባላሸየ ስለዚ ኣሕዋት እዚኣ ትመስል ብጣዕሚ ፅቡቕቲ ነገር እያ ናይ ከምወይ ዝበልና በዓል ተስላ ንህለኩም 187 it's good time to think about it so ካልእ S&P is 48 something Bitcoin is normal so ፅባሕ እዚ ክምለስ ትሪኦ ዘለኹም ዝሬድ it's going to be tomorrow it's going to be all greens ማለት እዩ especially Friday እንድሕድሓን ኮይኑ ብሕልፊ it's going to be that so it's time to think ነገራት ኣዝዩ ክሕሰበሉ ዝግብኦ ነገራት እዩ በሃልቲ ኢና simply ናብ ሕተታት እንተልኩም ሕተታትና ክንኣቱ so ሪፖርትና ግን very good so far እቲ ፅቡቕ ነገሩ ምውሳኽ የለን መቕናስ እዩ
نعمل حنت شر قبلكم حوات mortgage calculator كم تعال معرخ ندي إيتين عنا تسألونا نزبل حتى أزيو أقداسي نت زي أتصبعين حجي لسه 6 point قال له إذا كلهم لنا 6.7 له هجي بدا ساعات 6.75 له so زي كله ده حنزي راح نقبرنا خلينا complicated كلام سألنا معرخ ندي إيتي زيرو زي بمورجج راح يكون كان كتكون زي ولا ناي بيزنس ليند ناي بيزنس ليند ندحر لي خاسي كتلقى حنتري لها كاب 10 تسكب 10% يبدا حتى زلو كسب شو عطي شو من تنبر هجي كله اس بي ال اون كوم خوين له كالي كريدت كارد دلك لاين اوف كريدت دلك هاي كوين له از كله بمولو حيزو زلو زي ندحر قرص جميرو كن it's going to be normal it's going to be back so market كم لايك هذا نعملت أبزال ما عن زلا 6.7 اندحر نسخة نزاجة زي أبر 400 شح كذي كان لها 10% داون بيمنت ترجع كان لها 10 عمت ثم عرفنا ده يتسأل وازلو زي اندحر كالكليت جرنا رأيني زاجة زي total interest خفلا السبزي زي أخذ حزوة 420 شعات شحن 185 نتبي زيرو حادي interest ولا ترايز خفلا إز بزلو خزي سلازي payment خا حزوة payment خا كل تشحن 7 ورحاو خفليتو كل تشحن 7 قرشي زي اندحر ناب like نبلا على 6.0 انت وريدا very easy قال لنا انت 0.75 اندحر كده كت ابزع عمل زيها مينيمم انت وحده تا 0.75 كن علي امزلو 0.75 بفدرال فاند ريت لاي مالتكن ابزي نا 5 بوينت قال ممصا مالتي وات اتس كونكشن از لومبر زي انتاي زي تم بانك زبخال እቶም ፈደራል ግን ናይ ባዕሎም ኣለዎ እቶም ባንኪ ካብ ፈደራል ከፊለን ዘምፅኦ ኢንተረስት እቲ 5.5 ዘሎ ስለዚ ናብ ባንክ ምስ መፀ ባንክ ከዓ ናይ ባዕላ ናይቶም ካብ ፈርድ ዝመፀ ናይ ባዕላን ወሲኻና እዚ 6.75 ትብለና ዘላ ሲምፕል 6 ትኾነልካ እዚኣ ራይዋ ታ ፔይመንታ 0.275 እነን ቶታል ኢንተረስት 427 ካልኩሌት ጌርና ረ ዓብይ ዲፈረንስ ከም ዘለዎ ቲንክዛ هذا payment خانة بشحن 910 شمنتنا له almost 200 قلن قرش في اللي يامس له it's a big ما عاد جنزبي 200 قلن interest تخف لها 370 شحن قال له رايح كندي نيرو 420 شعات so ازي اتي نتي ماركت حزوزل بزيرو نتبس 0.5 نمزله تا still 0.5 valid ازي ناب كم زاز نبرت انا ب 5 نتبس 7 انت خوينا one full كقولنس تسفال انت خوينا calculate نقبره رأي كفلتنا تكاش حين شو ما انت ميسان شو عاتنا له اتا انترست خفلا 350 كنت سلازي ازي اتواز كم زين تخيرو كتجزء تخلق حاجه نجنا خاني كواليفاي نختكون كا ايزي هجيكو هاي انترست سلازخونه سوبالا خجزنا ماركت تخدي معروناتو خا اتاوي خا على عليك خونا سو زي تي نغرات اغيتو وزلو مالتي simple term نس اب جزات راح انا زارب زلخو مالتي اب كال اندحرنا لون كينا ناي كريدت كنا لاين اوف كريدت تخدنا بكل تماساسالي كوم اي مالتي سو ذات انترست تحيزنا زلس ازي نزخونه ነገር በዚህ ይዝብገስ ካለ አይኮነን ካለ አው ሁሉም ክልተ ነገር ናይ እስራኤል እስራኤል and Palestine ኣብ ስምምዓት የማለው ኣብ ኔጎሽዬሽን ኣት የማለው የሰውን ኢደቲሎ ስለዚህ እቲ ኩነታት ጠጠው ንኽብል ትወራት ኣብዚ I think ሰብዚ 23 መዓልቲ ኩሉ ነገር ክፍታሕ መሃኑ እዮም ወዲኦም ዘሎ so ሆድኦም ንስ ጽቡቅ ዝኾነ ሪፖርት ሎ still it's ናይ red sea ወይ ከዓ ናይ ቀይሕ ባሕሪ ነገራት ዘለውን ኣብ መፍትሒ ዝመስል ገና still ኣይተፈትሐን ማለት እዩ እንታይ ይኸውን እንድሕርቲ ናይ እስራኤል and Palestine ተፈትሑ ንሱ ዘምፀዩ ኣብ ቀይሕ ባሕሪ ዝካየድ ዘሎ ማለት እዩ ስለዚህ ንሱ ፍታሕ እዩ እንሽዑ ሳፕላይ ከም ድላይን ከም መሓላለፋ ነገራት ማለት እዩ so ነገራት ኣብ ምርግጋእ እታ ፖለቲካል ትብል እንድሕር ወዲያ ሓደ ዓቢ ነገር ማለት እዩ ካልእ ኣብ ናይ ቴክሳስ ነምሩ ሶፋር ይኹም ኣለኹም ማለት ናይ ቴክሳስ መንግስቲ government of Texas እንታይ እዩ ዘሎ maybe civil war ክጅምር ይኽእል እዩ ምስ ፌደራልስ ምስ government ምስ ባይደን ሲብል ኣሎ ማለት ብሰንኪ immigration ሕዋት so እዚ ከዓ ዓብይ ቅልውላ ፈጢሩሉ ኣብ ውሽጢ እየ ማለት ዋላ civil war እንተ ዘይተኸፍተ ዋላ እንተ ዘይኮነ ግን it's going to be a big fight እጂ ባይደን ኣብ ናይ ዝመጽእ ናቱ ምርጫ ዓብይ ጽልዋ ፈጥረሉ ይኽእል so he have to fix that now so ممحدار بايدن كا يسرحلو سو فيكس نخغبو نزي نغرات كرغاغو يسرحلو مالتي جست منطق مسرحي نتي ايميجريشن تطونم بالي سفار ابزلخو عدسي دينا واي ابز حلف ورح طرح لعلي 40 شح يخون اتي مالو
ስደተኛታት ማለት እዩ እዚኦም كلهم እንተሪኢኹም ኣብ ደንበር ትነብሩ ክትሪእዎም ትኽእሉም ኤቭሪ ኮርነር ዝልምኑ ኮፍ ኢሎም ዘለው እዮም መሳኪን እቲ ብሎምን ከምዚ ናህና ሓበሻ ይተሓጋገዙን እዮም ናበይሎም ከኣቱ በቃ ነቲ ናይቲ ሸልተርስ ናይቲ ከባቢ ናይቲ ኣብ በዓል ዳውንታውን ደንበር ዘሎ ኩሉ መሊኦሞ ናብቲ ሆስፒታላት መሊኦሞ ማለት እዩ ብዙሓት ልዕሊ 40,000 ንሕራብ ዝወርሒ እዚ ኣትዮም ንብል ኣለና ኮይና ዕላል ይቕሎ ማለት እዩ እዚ ብዙሓት እዮም እዚኦም ካብ ኣፍጋኒስታን ካብ ካልእ ዝመፁ ማለት እዩ ሕጂ እዚ ቁርብ ነዚ ናይ ኢሚግሬሽን ከዓ ፅልዋታት ፈጢሩሎ ግን ኣመሓዞም እዮም ዋላ ዓንተ በጅራን ፓወል ይብሎ ነይሩ እዩ ሶ ኢሚግሬሽን ኢዝ ኮንትሮል ይገብርዎ ኣሎ ብላሎ እዚ ብምሉእ ዝኸስዎ ዘለው ንባይደን ዋላ ቴክሳስ ጋቨርንመንት ቅድሚ ሕጂ እውን ናይ ባዕሉ ሕጊ የውፅእ ኣሎ ኢለ ኣብዚ መስገረ ነይረ እዚ ንባዕሉ ምኽሳሶም መሓዞም ነቲ ቦርደር ጠጠው ምባሎም ነቲ ሓደ ዓብይ ነገር ኢሎም ሶ እንታይ እዮም ደልዩ ዘለና ሰባት ብሕጋዊ ብስነ ስርዓት ረፊጂ ዝኾነ ኣሳይሊ ዝኾነ ከኣቱ ፅቡቅ ደስ ይብሎም እዩ ግን ብዘይ ሕጋዊ ጣሒሶም ዝመፁ ሰባት ግን ኣይደልይዎን ኣሎ ስለዚ ንሱ ናይ ሓደ ስርኮላታ ወይ ከዓ መንደቕ ንክግበሮ ከም ዘለዎ እዚ ንትራምፕ ቦታ ረኺቡ በቃ እዚ ሓደ ዓብይ ኣጀንዳ እዩ ናይ ትራምፕ ሕጂ ብሰዓት እዚ ማለት ሶ ናበይ ከይድ ቁርብቲ ናይ ቁልውላው ናይ ውሽጣዊ ናይቲ ኢሚግሬሽን ብጣዕሚ ካብቲ ዝነበሮ ንላዕሊ ኮይኑ ኣሎ ሶ ናበይ ገፅ ከይድ እቲ ኒውስ እንዳተኸታተልና ክንከደ ኢና ድሓን ከመገገዳስነቱ ንዓና ዝምልከተና እንድሕር ኮይኑ ሪፖርት ክንገብሮ ኢና እዚ ነቲ ቁጠባ ዝፀልወና ኣሎ ባህልቲ እዮም እዚኣቶም ሕጂ Okay, I think so. نسأل هنتا أنا إسرائيل وأنت قسنا أنا إسرائيل it's going to be solved very soon. solved بمخاني مالت. So نبت حتى تكون كن أتحوات. بزح حار استي إنها تنكيفنا يقرأتها. تنكيفنا أي كلني. So can you please analyze Canada economy because of everyone worry just hard landing. Like hard landing يوهانس في القرار. ناي كندا أنت تنببقها يبقى ግን እቲ ኮኔክሽን አለው ኩሉ ሻሓት ብሕልፊ ስፔሻሊ ዘንድ ብሎክም ሃገራት ካናዳ ኣውስትራልያ ዩኬ very connection ናይ ብሓቂ ምዚአን ኣዝየን ኮኔክሽን እየን ሶ ቁርብ ናይ ኤውሮጳ ቁርብ ኣብ ሽግር ኢቨን ጀርመን ይኹን ጀርመን ካብ ዝለዓለ ደረጃ ትርከብ ያ ሓንቲ ካብተን ሃብታማት እያ ማለት እዩ So yeah Johannes let me try some ማለት እዩ እምበር ብዙሕቲ ናይ real estate high ከም ዘሎ ፈልጥ እቲ hard landing ዝበሃል ግን እቲ ናይ recession ከጋጥም ንዝኽእል still the same ኩሎም federalism ዝገብሩ ዘሎ let me think about Johannes let me check some search ብዛዕባ hard landing ኣብ እንታይ እዩ ዘሎ ማለት እዩ ቁጠባ ናይ መውዳቕ ማለት ኣሕዋት ቁጠባ ናይ መውዳቕ ኣይትፅንዑ ንምንታይ ዝብ ዘለኹ መሲልኩም it's opportunity ማለት እዩ ዕድላት እዩ ዕድላት ክብል ከለኹ ንኣብነት እጅ ተስላ ምስ ወሪዳ ኣላ I wish I have money ማለት ሲ ዘይስርሓሉ ገንዘብ ዘይጥቀመሉ ኣነ እንተ ትህልወኒ ኣብ ሰዓት ተስላ ወዲቓ ኣላ እንዳ ክገዝኣ ይግደድ ማለት እዩ ወዲቓ ስለ ዘላ ብክልተ ነገር እያ ወዲቓ ብናይ ሳፕላይ ይኹን ብናይ ባዕሉ ናይ ሲኦ ሽግር ተፈጢሩሎ እጂ 182 ሪኢኹም 299 እያ ነይራ ኣብ ዝሓለፈ ዲሰምበር ሶ ክንደይ ፐርሰንት ዳውን ኮይና ኣላ ማለት ሕጂ እቲ ኦፖርቹኒቲ ዝፍጠር ኣሕዋት እቲ ሪል እስቴት ዝበሃል ዳውን ክኸውን እዩ ንዝብል ሕቶ don't even think about it ምክንያቱ የለን ኣሕዋት የለን እንተልዩ ንሱ ክወድቕ ንዕኡ ትፅበዩ ተሊኹም እንተልዩ ሞር ገዛውቲ እንተልዩ ኢኹም ከምኡ ዓይነት ክንብል ንኽእል እቲ ሪል እስቴት one time እያ ዳውን ኮይና ሽዑ ከዓ ነይርዎን ናይ ባዕሉ ማለት እዩ ሪዝን ነይርዎ እቲ ዋላ ክላስ ካይተረፈ እዚ ሬሲሽን ኣክት ኢሎም ኣምፅኦሞ ማለት እዩ ንምንታይ እንተልካ ንሽዑ ዝገብርዎ ነበሩ ኣነሲ ረፊጂ ኮይነ መፅእ ዋላ ንኣብስ ሓድሽ ኮይነስ ዋላ ስራሕ ዘይብለስ ከይደ ገዛ ገዝእ ነይረ ነቲ ዳውን ፓይመንት ካይተረፈስ ባዕሎም ይህቡን ነይሮም ካልኣይ ገዛ ክደግም እንተኢለዮምስ ከይዶም ይህቡካ ነይሮም ሕጂ ንሱ ኩሉ ተቐይሩ እቲ ሂስትሪኻ ክልተ ዓመት ብውሕድ ክሰርሕ ኣለካ ዳብሊው ቱ ናትካ ምፅእ ኢንካምካ እንታይ ይመስል እቲ ሪኳየርመንት ከምዚ ኣብዚ ቀዳም ንምኽሮ ምስ ካሕሳይ ማለት እዩ ኩሉ ካብ ሽዑ እዩ ተሪሩ ሓደ ለሰን ረኺቦም ካብ ሽዑ ተሪሩ ከዓ ንህለኩም እዚ ስለዚ ሕጂ ሞር ንብረት እንተዝህሉ ሞር ኢንቨንተሪ ሞር ገዛውት እንተዝህሉ ነይሩ ያ ሬሲሽን ክረአ ይምበልና ግን ኣይኮነን ሪኢኹም 5.4 ወዲቕ እንዳተባሃለስ 5.4 ኢንክሪዝ ገይሩ ማለት እዩ ዝሓለፈ ሶ ዝሓለፈ ወርሒ it's a big right it's very big ማለት እዩ overall year to year I think so 40% ይገለመለ ኣሎ ሕጂ ነታ ገዛ ትፀበዋ ዘለኹም ኣይመስለንን ኣብ ገለገለ ዓድታት ዝተሃሰያ ገለመለ ክኾነ ይኽእላ እየን ኣብ ገለገለ ግን ኪንኡ ግን ኣይመስለን ንሳ እንዳኸፈአት እያ ትኸፍእ ዘላ ማለት እዩ እቲ ፐርሚት ንባዕሉ ንክትረኽቦ ብጣዕሚ ይኮለል ኣሎ ኣይኮነን ናይ ገዛ ፐርሚት ከይድካ ንክሰርሖ ትረኽቦ ንሓንቲ ስቶር ንሓንቲ ገዛ ከይድካ ከተግፍሕ ትደሊ እሞ ከተግፍሓ ንእሽተይትን እሰካ ከተግፍሓ how many days ትወስደልካ ዓመት እንገለን ወስደልካ ዞኒን ፐርሚት በቃ ኩሉ ላንዲን ኢንጂነሪንግ and construction engineering it's a lot
هداك مالتي او اربرب يم زبلخ اتس ذا ويرز كوم يتسرارح حجي خا ازي تقيرو think that why high rise السرحله why سلمنتاي apartment السرحله حوات why مسلمنتاي نزي نعنا خيترف صرصيرم كم تعدد بالكم اوصيو ابز داون تاون كباب تلك سرح كوصخه they don't even care بزعبا business كا they don't care تي landlord تو انا تمرت انت تعرف كده لهم kick it out so they can just build it so وعلنا حاضرنا እቲ ቦታ ከም ዘይብልና ወላ ኣብ 60 minutes ዝብል ናይ ዝዓዲ ቻነል ሃምፂ እሞ ነይሮም ሓደ ግዜ within a future nobody gonna just dream of America ዝብል nobody gonna hit it so ቁርብ ክትሪእዎ ደስ ይብለኒ እዚና እዚ ከነስተባህለሉ at least ኣነ ከምዚ ግበሩ ክብል ፍቃደኛ ይኮንኩን ግን ሓንቲ ንእሽተይ ትዕርፈላ ገዛ እስቲ ቀንዲ ወፃኢታትና ኣብ ገዛ ይኸዋል ልዕሊ 50 ልዕሊ 60 ሚእታዊት ናህና ኣታዊና ናብ ገዛ እዩ ዝኸይድ ስለዚ እዛ ዝገበርኩም ገይርኩም ንዓ እንድሕር ተኺልኩም ካልእ ኢንቨስት ገበርካ ብስተክ ሃየ መርሓባ ተዘይገበርካ ዳስ ኦኬ እሱ ናይ ዕብየት ናይ ሃብቲ ናይ ለውጢ ግበር ፅቡቅ ሓበሻ ኤዱኬሽን ክምህሪ ካልኡን ክምህራን ኣገበርካ ግን ታናተይ ትብላ መዕረፊ እንድሕር ሒስካ ንእሽተይ ዋላ ንምንታይ ታውን ሆም ዘይትኸውን ኮምፒቲሽን ካ ኣይንግበር ኣይንወዳደር ካብዚ تعامي تبلا مورجج كان نحن نسخة جزء خير كل تشحن حموشة ميت كل تشحن تخفل عليها بتا مورجج كان يشحن حموشة ميت مورجج جزء تخفلها أنت أتي خيا نتي خطط أنا نتي وش أو it's very easy بتعمي easy كيركا خب هم دي بومتي خب بعلق خا خسرت صراحي try change أي تكبر تي site plan ناتو أي تغيره site plan كلهم كشنا بزين أرى نابزك جبرة like basement أي موتي basement خبرة لا you need to ask cities بزعبازي cities and zoning كله تكير على كماليت permit كله كله كنو جن بيزمن زلوا عند حركير كاب حلف نفع عند حركم كان السخة تتقميت كلا ثلاثة بدروم زلوا مينيمم عند حركير كا خلت اللي كان السخة على 4 قلع هلوها حنت بيزمنت زلوا عند حركم كا بيزمنت من قد دخت كفت لا تدخلها cost you about 10 3 شهر انا افريج لايسنس قال حقاو صراحه خلك زي نان حقاو بي كيرفول مهنيات فاونديشن خاطر فحر الكتريكال لو تي نبعلو تحمد ابو زلو تمريت نبعلو كتالي دخا اي تالي دخا وسانነት አለው እንደገና ዞኒን ላይክ ሶሪ ህጅብ ዘለኹ ዓድታት እጂ ኣብ ገለ ዚፕ ኮድስት ማሊ ይዕለኒ ሓደ ሲ ኦያ ከምዚ ዓብይ ያርድ እንድሕራሊካ ብድሕሪት ሲ ገዛኻሲ ገዛውቲ ክሰርሑ ትኽእልካ ዋው እንታይ ትብል ወይ ሕጊ ሓሊፍ ሎ ንጽበየ ነርና ኢና እዚ ኣብ በዓል ካሊፎርኒያ ከም ሎ ገለ ጋራጃቱን ይፍቅዱሉ እዮም ማለት ኣብ ገለ ጋራጁን ገዛ ክሰርሑ ትኽእልካ ሕጂ ሶ ከም ጌርካ ረንት ክትካርዮም ትኽእልካ ኣሕዋትካ ደቂ ሓወብካ ጋይስ መፅኦም whatever so you have things you can do ማለት so እዚ እንደዚህ ካንዳ ተቀየረ ይዝቅየር ዘሎ እንታይ opportunity እንዳመፀ እንዳ ምክንያቱ ከምቱ ኦፎርድ ክትገብሮ ይትኽእልካ ንኻል ነገር ሰባት ብዙሓት ካይ ይመፅሎ ህዝቢ ካይ መፅኣሎ ኢሚግሬሽን በል ፖፑሌሽን ግሮዝ እንዳገበረ ይዝገብር ዘሎ ማለት so እታ ገዛ ልዕሊ ማንም ትረያ እዚኣ ግን ንዓኻ ኣብ ፋይናንሻልካ ዘይተውድቐካን ብዙሕ ስትረስ ዘይትገብረልካን ክትከውን ጥራይ ኣለዋ أنا كم ماكينة ناي 5 شح زجاز ماكينة ناي 5 شح جزء حنتن إيش تجزاه جزء ناي 300 جزاه جزء خلي حنت تاونهم I like it that's it so ما هي تجزاه خرافة لهجي تكمز لكم opportunity مالك تاونهم كمز لكم زلوا بيزمنت تقدر تدخلنها يلا ملك تكاري تدخلنها السوق ركوب دالو هاوس تخوينيو بيزمنت غير كا تكاري تدخلها شحن قلم ملك أخذ كراين معلومة مالتي حنت خبز شحن قلت ليش حن 3 تكاري تدخلها ندحل عبي يارد له خينو نعو كذا وتخسر حتخلها بفقاد according to license كل شيء حوش education حوات بزي حقي اي تقول قبلكم ناي بعلكم تكتك بعلكم حلافنات عليكم جن تحتتوهم صباحكم تحتتي انا واحد حدا نقر نيشتي غير انا سي نيشتي نقر تجردت سريحسي بصراحه figure out audit غير مصي ما سي cost me about 4k 4000 يخو license لمن تاي زي وزخله I don't even know. مالتي فلت أنا يرونا I فلت كمان. Well, just fix that. It doesn't matter. So أزي بزح وتات تمكروا لأن أنت بزلوا very بالتعمي أسرع راحهم. أنت وحدهم نت لايسنس نت permit ناخده. جزية راح يزعزع كامبر. واحد كنزب خانة أتخف. كنزب بزح يتخفل لها. نتي engineer كله كاي of course نت construct engineer كله كاي electrician license لوه مسألة. تي engineer license لوه مسألة. هجي كم سنة الكذا they know they are how engineers هلو. ناي بعلم.
it is ናይ ባዕሎም ኢንጂነር መጽዩ ንሱ ሳይት ገይሩ ሲኢሉ ገለመለ ቸርን ይገብራይ ማለት ታ ጉዳይ so make sure ኣብዚያ make sure so أنا بقى إذا خيزلوا غسي أنت اللي كاس أنت قفا حكا أنت قفا حكا أب أسخ تنبركات خليها دحر 10 عمد دحر 20 عمد نسخة إذا payment هيجي تخفله يلان صباح نقول هناك كفالي هاي خايدي فيكس نحر جيركا أنت تعزع صد دحر 10 عمد دحر قل عمد كنت نيشتي أنا عخا تخفلي تحالي هلا أنا جيركا 5 زبلة زلنا دحر expand جيركا داون بيزمنت وقال ملن دحر كاري خاخا بعلم نع عخا خفله خالي يلف free financial freedom زبها المسي. All right, more تعيد مثلاً. Thank you. Can you please? Okay. Simply high inflation creates high interest. High interest creates high mortgage. Yeah. Thanks, Johannes. Yeah, you got it. Right. Simply, well, let you. Yes, integrate. Thank you. Okay. بزعبا welcome course in time ما بقى تطابتي هلو كبر حاو. بزعبا will trust will مالدي قعش. لا will وكون طيب مثلكم. I don't know. أنا مهجي بزح حسبات حتى مني. I don't know why ندرس عقوا will سكمس عند أول كي. So نسخاسي أنا نعبنت أيقبره تخينا هاباي نعم لا تانك مالت عند حراب حدا قاميته ويقال عند حمايته تبسمي يزول له نجار بسبيتين تزي اللي عم ساي مالتي عبت نجار بسمي بينين تلين عاي so simply لينو اللي عن صباح نقول نعوق توسرو وكا توورسسي نعاس خونه نجار اللي عن بيت فرنا بكالنا يتخيدن أو خلو حقه وخنا لا هجيس كفر ملا لأن سبيتي إن حز خنا قاتي من السبيتي وراس السيو very easy to do that yeah I'll think about it حدا معد 5 ساعات أقوم بلان ساعة قعيش جن موصل إن دحر من السبيتي 5 قالت هون نخون كات تكال due to جزادي قال ملك yeah okay جن will is important especially single إن دحر كون كجنزب تلك أبانكي أبقى ملك إن السخاسي let's say single كون أبانكي هلوا كجنزب 5 whatever كنزل لك نسخان دحر زغون حرقة قاتي مكاسي ناتكا كبدي يعني فاميلي ممبر ناتكا بزي كله لهم سدرها ولا دخاري محوات قال ناتكا نايس جمال نسهم تماقيتهم بتفرقرهم كم صوخ لهم كينو أقل نسخة نيت ويل تغير قال تقداسي أقداسي تويلس أقداسي سبيشالي تم نقول كم تنور مالتي تم سدرا زلوا ناس ولا أنت من ناس أنستنا بدحر كيدن كبيت فرهم زين it's easy to do that مالتي أنت اللي مالتي yeah it's good yeah I'll كم ساعة اوكي ثانك يو بزعبا تسلا انتي قالك يا ناي تسلا خمتا زبل كواب سلسته نغرنا بسابلاي شجر ኣለዋ سابلاي كنبلكم زناي رድሲ እንደገና እውን እቲ ዓበይቲ መካይን ናይ ምሻጡን ካልእ ኤለን መስክ ሃ እቲ ደሞዙ ልዕሊ 56 ቢልዮን ይኸውን ከሊኦም ኣለዉ ዴሞክራቲክ ማለት እዩ እሱ እንታይ ኢሎሞ እቲ እቶም ሸርናት ካሲ ንጹር ኣይኮነን ንዕኡ እዚ ክትወስዶ ከም ሲኦ ኢሎም ኣለዉ ስለዚ እቲ ኮርት ተፈሪድ እዩ ማለት እዩ so بزعبا زيلو كال ابناي منتاي كري نخل غزا يا like to buy house تلكا معات channelات كم سالكا اي كم سالكا على مسيده house for sale مصر انت ايزي نختلام مدلو نختم مهارلو تزيكون برحوات مسمناتكم بروكرز تبلوم مسقوم اندحر مار تقليكم اتي تمرات نسي مخنياتو ناتهم ناي بعلوم زوصو قالو ግን ሎሚ አይውጽون يمبقات كل انتايو ابب ايدم كل زيلو نهلكم ريدفين هلا بتعمز فوتو retailer.com زي مو ريبورتون دمصالكاي يا تريليان هلكم it's a lot معاد سيرش غيركم ابب عدهم كترخبوا تخلوكم مالتي سو زين كلنا لو زين كومن نبعلن بزي كريغليست كاب زحتاش مكان زين كان very common سو ببزل لها استدق ببزل لها عدي افالالي انا هجناتي زمصالي زلو او مور سيرش زغب مالتي اوكي good thank you اوكي كل الله حقها تسفيتهم اوكي احوات so thank you so much I think so 40 شو انت let's close it عربونا لنا انت يجب سراحتنا بتعميناتها قداستيا نز ماركتنا كاو عربون كمصينا كينو صباحون كال كلاس حيزنا هنمصينا صباح انت حمس يا حمس كال كلاساتون كلوناي اسكي لمسي فيسبوك وشتي سد لهم مثلا ماسنجر تحت بزعبا ويلكم كوربس يا بزعبا ويلكم كوربس انتاي معبالتات الله ايو تبل ناتين بزعبا ويلكم كوربس ولا حنت يلن جن كل شيء احوات ابلاي جبر ابلاي كتقبلوا لكم زي ناجد انت ويلكم كوربس ابلاي جبر رايد اوي سي انت نو حساب زغلت سوم زيس كتصافو فوق تقول لكم تم ابلاي كتقبلوا تدخلوا بزعدا لكم تحتو
እንታይ ገለ ካብ ትሕተታት ተም ሓሙሽተና ተም ሓሙሽተኹም ሕዝዋ ኣሕዋት ተም ሓሙሽተ ሓደ ኮኦርዲኔተር እንድሕር ኮይኑ ተም ኣርባዕተ ክደግሙ ይኽእሉ እዮም ሪኮመንድ ዝገብሮ ኣነ ሓንሳብ ጥራይ ክደግሙ ኣለዎም ካብኡ ላዕሊ እንተዘይኮኑ ፅቡቅ ካልእ ናይ ኣድራሻ ኣብዚ ኮይና ዶ ኣብዚ ከድና ኣኮርዲንግ ሕጊ ካብ 20 ደቂቃ ክሳብ 30 ደቂቃ ፍልል ይክህልዋ ካልኦ እቶም ካብዚ ትገብሩ ማለት እዩ ካልእ ብዛዕባ እቲ ገንዘብ ብዙሓት ትሽገሩ ኣለኹም ኣሕዋት እታ ገንዘብ ትኸይድ ኣይኮነትን ካብታ ኣካውንት ኣብታ ባንክ ኣላ እታ ተሪኣ ናይ ክንደይ ሰብያ 60% 60 ከም ሚእቲ ኣብታ ባንክ ካ ዘላ ያ እንድሕር ትሽግርካ እውን ክትጥቀመላ ትኽእልካ ግን ከተርእዮም ኣለካ እታ ስቴትመንት ንዓ ኣገዳሲት እያ ከተርእዮም ድሕሪኡ ግን ባንክ ካ ዘላ ናትካ ሜል ኣለካ ናትካ ጠቃቅማ ኣለካ ኣርያ ክብሉካ ከለዉ ትጥቀሞ ሜላ ኣለካ ማለት እዩ ሕጂ ኣነ ኣብዚ ክዛረቦ ዘይክእል ቃላት እዩ ተገዳስነት ኣለካ ሓላፍነት ኣለካ ገሊኦም ክንዋፅ ኣለና ከምዚ ኣነ ሓንሳብ ኣርያ እሞ ድሕሪ ምስ ረኣኻ ገሊእኩምን ንዑ እንተሂብናያስ ክንኣምኖ ንኽእል ሎ ቸክ ፀሓፍ ንሕዋት ኣከምዚ ምትእማን ከዓ እንታይ ግበሩ መሲልኩም ድሕር ኣነ ንኣብነት ኣነ ሓወይት ሓደ ሓወት ሓደ ሓው ድሕሪ ምፃሊ ናብ ሓንሳብ ኮይኖም ሰባ እዚኣቶም ኣነ ናይታ ጉባእ ሓወይ ክንደይ 60 ከም ሚእትያ ተልየኒ ህጃ ሓደ ሓወይ ንድሕሪ ሕውስ ኣለኒ 1440 ቅርሺ ቸክ ከይረ ፅሒፈ ናይ ፕሮሰስ ሕዘኒ ናይ ዌልካም ኮር ፕሮሰስ ኢለ ኣብቲ ሜሞ ይፅሕፈላ ሳይን ገብረላ ናብታ ኣካውንት ዲፖዚት ገብራ እዩ ሰብዚ ነበር ቱ ጎ ሶ ማዕረኹም ዱ ኣይትጠራጠሩ ሓደ እቶም ሓሙሽተ ሲ ተጠራጢርኩም ኣይኮንኩም ክትኣቱ ዘለኩም እዚ ብውሽጢ ስለ ዝሕተት እዚ ሓይቲ ንክብሎ ኣይደለኒ ግን ብውሽጢ ስለ ዝሕተት ኣነ ዝገብሮ ዘለኹ ሶ ኩሉ ሻዕ ዶንት ጊቭ ሂም ካሽ ቸካ ኣብዚኣ ሳይን ክትገብርካ በዛ ሓደ ሳይን ኣብዚኣ ሜሞ ኣለሃካ ኣብዛ ሜሞ ናይ ዌልካም ኮር ፕሮሰስ ግቡእ ከዓ ይንስኻ ከተዋፅእ ማለት ስለዚ ከምኡ ጌርኩም ክትተኣመኑ ክትክእሉ ኣለኩም ካልእ ካብ ክልተ ኣለና ወረቐት ትብሉ ኣለኹም ክልተ ዋላ ሃለወኩም ንስኻትኩም በየኒቲ ናይ ጋቨርመንት ዲ ናይ መንግስቲ ዲ ኣበይ ማእኩም ቅድሚ መስከረም 30 ዝተኾነ ክትጥቀመሉ ኣለኩም ማለት እዩ ብዙሓት ሕቶ ኣለኹም ንሕና ኣብ ሳውዝ ኣፍሪካ ካብ ሱዳን ናብ ኡጋንዳ መፂና ትብልኹም እዛ ሕቶ እዚኣ ዘይተመለሰት ሕቶ እያ ግን ኢሜል ሕሊፍ ኣብ ዝሓለፈ ሂበኩም በታ ኢሜል ጌርኩም ባዕልኹም ትሰርሕዋ ሕቶ እያ ማለት እዩ ካልእ ወለድኹም እንድሕር مزجوبات ينسأر كوينهم تهم قلعوا تهم صوم تحت 20 كلتن عد مز اللهم كلهم دقهم كتهم صوم تقولهم أزلهم قاعد زي تمر عود رايك من اللون سلازي شو من ترى قالوا أنا قال حتى تليكم remember thanks for that for text trading انتاي قال لك information فاجأ يا أنا عيد كمني yes أنا عيد كمني قال حبرت خيبك زخانة for text trading عيد كمني فاجأ حاول so if you know some كتمهرت لك بزعب تمكرت لك you are welcome in here أنا تتقملوا تي بقى تي نايب على M1 finance like fidelity نايزل لنا وصادي تكمل زي fortex ولا حدا mention وده رخبر لنا نحن حدا مع الخمسة إذا حن I know him he's a great guy نسيت تقمل so زيم كومنتات تقوم قال له I'll find out he's a good guy let me just call him نبزك مهرنا خمسة مالتي تو بعلان تقوم لنا تي بك أبتي you know more تي generalize زخونة save زخونة دابل كات خود مالت زي بعد protect أين تكملنا أنا تكملني مالت sorry أنت آخرها أين تكملنا غير هذا أي تكملني class دليل اللغة فاجأ okay like let me figure out that guy contact خبرة إما نبزك عدو مخفتني صخم مهرنا خمسة اللغة خبرة مالت okay So thank you guys. Okay, I think so we gotta go. Thank you. Love you all. Thanks for coming. Habish education صباح بزعبة class يرخبنا كان حسيبنا هجنتاي كنا نسألكم. So yeah, thank you.